سلام سلام أبزز اللخمو سلام انت عنان منيلكم زخبركم من استفتهم انت خطاتلتنا أبناء لهم تحسونا دما فوسق أنزا زرستا أزيا مسات إتزخونت حدس أرزانتا كن أربولكم هنا بأمانيل تأجايز تتصحفت حدس أرزانتا ناملو تحستا أخنا بلكم سنة مكتتال كبيد دبنا قوت أراخم زحزة معرابتا مقوطا كيبغغت تلقست حي تختيلو نسماي تقات أتقرأ ود سب معقوبيو خدالو زحبر كيف تاون كابتن مريت ألاما قلبي بواز نبرا سماينت ابنبرا داويد جن نتنت خونتات كريان دمتقنا وداق سمعان استمدبا هواساتو عشش بمبال معقلنا بزيبلو برخا اقارو كسوقم أززن أبا مرو واج اندابولو زشجر وزن بورو حسابات أفتقدم وحدات دقايق زقات أمو فتسامي عسيرهم مستدو زي بالجزي كينك أساقس كالكيلوم نتهلو كونتات آير كم زي يستوعل جيرم يوم مساخوت السماي وازي مؤم أبكيهم تخفتو يعين تداويتون نتناب تعداز نابس تغير دبنا كتبايوت انحوخ مسلو نبعات كفسسو جمرو نبعات راي وشتو كهد عقم سلزين ورقن لسانو كفيتو عويلو أبتت أمت أمبرخا لقصوة تححزو نابي كيبلا كنك أساقساز تنحا محاورو تقلي منعو أب مريت تنبركخا أب هيوتو ملو كوم عينتك أنزات سميع واي فلتنيو نأزيو بزوح زبالة دقايق كوميلو مستأنحة حيلو دخمو حلونو عريبو نزادو كبل سلستت أقامدما أب تقو زرخبا عباي كوحي رفتخمت متولو بقستا تقمتا إتا أمنجن كوف نخبلانبر نتيني عينتو دقاقيمون دعاتوه كاب امرؤو كتفوزك على زنبر السئلي زعرف أقول قلوتي هابتون حنقنا قندابل دما سلامنتاي جن بمبال نابتي سومعو خمزلو رقص أنيا زخونا أملاخو أنك عرره إتا أقات إموز نبرق أنزا نخلوت سبات حمكات كوينو يسمعومي خونيو نفك أرلب داويد جن كجات أمزخيل ناي مودات عنوتي نيرو لعل نفسو نسبات زخبرن زفكرن داويت نتانا هيوت كالأيتو الرخيبة مسبلة كل انتنقو وفيو يكنا خنا نبرا ندحري تمليسو نسلا فقري زخفلو مسوات خزكرن كله زكات الحاوي كعوو حسومت المدما حيلو أخاخيبو وعي فساسينا معقورتو خمزاري زقبر برتعي ركبو داويت بستخالو متأن كابتوم زحلفهم عمتات ننفسو مليسو كتسنانعي فتنكوان تنبرا كسلت أغناي كعلن اتزعابي زنبوعز نبرا مخنيات تعاري 4 عمتات بحانت مشيت هادش مبالو زي وات بسلا قدي فلو مخانيو هيوات تقربوان مسناخلات كم زحيلو ويزامن اتزاقات أموت المتقن عبهاريو زهانت اوت باقا خطقن بزشاقر أقباب مسرتو أنقاني قويو نناوح دقايق كسادو أدنينو بمسنح أنزافت إيرلوني يمانت أقامازرو هاندبت دما كابتي شخيلو حيزو وزنبر حسابات زوت كونتات انتو كستو على جمرا أبتسب كي رأيو نقوداتات چنكتو كخعو ميلو هادي ملوز موتوت أمت امبرخا كال ايتو خعزب أي قمتن 5 مترو رحيقا نابقويا بزتقاح أزيو قلتو فاساقوما بيمانو زحلفتو نتسألاس تخدنت قوال نستيتي أدهبو سريقاتويا أبتتسألام زقلبو وساعتات زي قوارت زناب اندهارمه مكايت زي بالله نابچو زبالة برخا زمتس نايدحان كونتات كم زي كونه خرداء زتسق ما ينبرن نسو نبعلو نابتبوتا زسحابو حيلي حاقوس كم زي كونه يفلتيو كابتا تقميت وازت انحكا وحتن سيدما ددحري أصعبه نبينو زقمت من بري بيتو نتبرخات تسقي عماب ستسرحو غزاوتي زركبو ጫፍናይ ተኸተማዩ እንተኾነግን ናብ ተኸባቢ ንመጀመርያ ግዜኡ ይንቀሳቐስ መንባሩ እታ ዝስዓባ ጓል ንስተይቲ ናበይ ተመርሕ ምህላዋ ክፈልጥ ኣይከኣለን ናይ ፍርቂ ሰዓት ዝኸውን ጉዕዞ ደድሕሪኣ ክስጉም ጸኒሑ ደው ምባላ ተዓዚቡ ቀስ በለ እታ ኣብ ናይ በይና ዓለም ጥሒላ ጉዕዞ ዘሰላሰለት ሄዋን ኣብ ክንድት ዝተጓዓዘቶ ርሕቐት سبي سعبا من بارو كتستوعلاي كالتن معلو بقى بتيحا أبزبلت لو قلت بزي مبالاون نداويت كتريو أي كالتن
ዳዊት ናብቲ ደው ዝበለትሉ ስፍራ ምስ ቀረበ ደንደስ ሓደ ዕብይ ዝበለ ዒላ ምዃኑ ኣስተብሃለ። ብስምባደ ፍጥነት ወሲኹ ኣብ ጥቓታ ብዓውታት ንኽነኽ ዝነበረት ቃንዝኡ ዘረስዓቶ ፍጥረት በጽሐ። ኣብታ ግዜ እቲኣ ኣራግጻ እግሩ ዝፈጠሮ ጣሕሸም ዝብል ድምፂ ኣብ እዝንታ ርእሳ ኣድኒና ነቲ ዒላ ብትኹረት ትዕዘብ ዝነበረት ጓል ሔዋን በጽሐ። ርእሳ ዚራ ምስ ጠመተቶ ድማ ፍርሒ ድዩ ስምባደ ክርድኦ ዘይከኣለ ስምዒት ኣስተውዓለላ። ሰማይ ንሽዑ መዓልቲ ዝቐረቦ ህያቡ ንመሬታ ረኪቡ ማዕጽኡ ዓጸወ። ብደበናታት ተሸፊና ኣገልግሎታ ካብ መሃብ ተኸልኪላ ዝጸንሐት ድምቕቲ ወርሒ ግዝኣት ሰማይ ንውልቃ ባሓተቶ። ብርሃና ሳንቲም ክእሪ ዝኽእል ብርቱዕ ስለ ዝነበሮ ዳዊት ገጽታ ምስጢር ኮይናቶ ዝነበረት ጓል ሰብ ክርኢ ተሓጊዝ እዩ። ኣካይድኡ ብምዝሓል ክጎድኣ ከም ዘይኮነ ክሕብር ኣእዳው ቁሩብ ሓፍ ኣቢሉ ቀረባ። ኣሰንቢደክ እንተኾይነ ይቕሬታ ብህድኣት እናተዛረበ ጽግዕ በላ። ምስሊ ሰብ ሰኒደን ናብ ኣእሙሮኣ መልእኽቲ ሰዲደን ዝነበራ የዒንታ ምእማን ጸጊምዋ ጸንሐት ሔዋን የእዛናውን ድምፂ ወዲ ሰብ ሰሚዐን ሓበሬተአን ምስ መሓላለፋ ፍርሓ ክትቀብሮ ተጸገመት። ካብ ደንደስ ናይቲ ዒላ ከይተፈለየት ካብቲ ዝቐርባ ዝነበረ ዳዊት ክትርሕቕ የእጋራ ብቐስታ ንድሕሪት ሓጸርቲ ስጉምቲ ክወስዳ ጀመራ። ንበይንኽ ናብ ዝበረኻ ክትጎይ ምስ ተዓዘብኩ የስዒበኪ ዝኾነ ጉድኣት ከውርዳ ኣይኮንኩን። ዳዊት ነታ ምትሃት ከም ዝረኣየት ንድሕሪት ትጉተት ዝነበረት ጓል ኣንስተይቲ ተዛሪቡ ኣብ ዘለዎ ደው በለ። መን ኢኹም ወስምኪ? ኣፋ ክትከፍት እንተኾይና ክሓታ ዝነበሮ ዝቐለለ ሕቶ ኣቕረበላ። ስቴላ ብሰለስተ ፊደላት ዝቖመት መጸዊዓ እንዳተሰሓገት ኣድመጸተን። ሕራይ ስቴላ ኣነ ኸኣ ዳዊት እበሃል። ንነብስኺ ክትሃሲ ኣብ ዝደንደስ እንተደኣ ኣለኺ ናይ ጸገማትክ መፍትሒ ይኮነን። ዳዊት እቲ ኣቋሪፅዎ ዝነበረ ምንቅስቓስ ብህድኣት ኣበገሶ። እንታይ ኣጋጢምን እኳ ዘይፈለጥካ? ድምፃ በሪኻ ብሕንቕንቕ መለሰትሉ። በይቻኻ ይተቕረበኒ፣ ክደፋ ይተቕረበኒ፣ እንተዘይ ኮይኑ ክዘልል እየ። ነቲ ኣዝዩ ተጸጊዑ ዝቐረባ ዳዊት ናብቲ ፈጣሪ ጥራይ ክምጥወላ ዝኽእል ትንፋስ ከተጥፍእ ዝመረጸትሉ ናይ ክረምቲ ውህለላ ማይ እንዳጠመተት ናይ ልመና ኣደማምፃ ዘለዎ ምፍርራሕ ኣቕረበትሉ። ዳዊት ኣብታ ህሞት እቲኣ እንታይ ዓይነት ውሳነ ክወስድ ከም ዘለዎ ምርዳእ ጸገሞ። ርሕቐቱ ኣዝዩ ኣጽቢብዎ ምንባሩ ከም ጽቡቕ ዕድል ወሲድዎ ነበረ። ሓንቢሱ ዘይክእል ምዃኑ ኣብ መንጎ ናይ ሞትን ህይወትን ምርጫ ዝተቐርቀረ ኣተሓሳስባ ስቴላ ኣዝዩ ፍርሒ ፈጢሩሉ ነይሩ። ናብቲ ዒላ ብዝኾነ ይኹን ተኣምር ክትዘልል ከም ዘይብላ ሓባር ዘድልየሉ ነጥቢ ነበረን። ዘጋጠማ ሽግር ክትነግሮ ዘኽእላ ዓቕሊ ኣብ ውሽጣ ኣለዋ ድዩ ዝብል ሕቶ እውን ዘይተመለሰሉ ግድል ነበረ። እቲ ነፍሰ ቅትለት ክትፍጽም መሪሑ ዘምጽኣ ክፋለ እሙርኣ ሓይሉ ክንደይ ምዃኑ ክግምግም ግዜ ይነበሮን። ኣብተን ሰዓባ ካልኢታት ገለ ስጉምቲ ክወስድ ከም ዘለዎ ርግጸኛ ኮይኑ ድማ ነፍሱ ዳለወ። ንህይወት ብብዙሕ ዓይነት መሰናኽላት ክትሓልፋ ናይ ግድን እዩ ስቴላ ሓፍተይ። ኣነ ንባዕለይ ሽግረይ ዝነግሮ ሰብ ስለ ዘይብለየ ናብ ዝበረኻ መጽ እንኮ ጸገማተይ ክርስዕ ገይሩኒ ዘሎ ናትክሻቕሎት እዩ። ስለዚ ንዘረብኡ መደምደምታ ክገብረሉ እንዳተጸበየት ብዘደንቕ ቀልጣፈ ነጢሩ ሓዛ። ኣብ ገምገም ብምንባሮም ንቓልሲ ዝኸውን ግዜ ክህብ ኣይደልየን። ካብቲ ደንደስ ስሒቡ ሓቒፉ ናብ መሬት ወደቐ። ነቲ ዘጋጥም ዝነበረ ድራማ ከተሰላስል ዝተጸገመት ስቴላ ካብ ጽላሎት ሞት ምግልጋላ ክትርዳእ ዘኽእላ ዓቕሚ ሓጺርዋ ብኽያት ተተሓዘቶ። ከስተውዕል ዝኽእል ሕልናኣ ንግስነት እሙርኣ ምስ ተቐበለ ራዕድቲ ክትፍጽሞ ዝሓሰበት ፍጻመ ንነፍሳ ካብ ቁጽጽራ ወጻኢ ኣንቀጥቀጦ። ዳዊት ዘጋጥም ዝነበረ ኩነታት ብግቡእ ተረዲእዎ ከም ህፃን ኣትሪሩ ሓቆፋ። ኣጆኽ ስቴላ ሓፍተይ ኩሉ ነገር ተወዲዩ ጸገም ዝበሃል የለን። ኣጆኺ ዝብላ ሙሉኣት ሓሳባትን ቃላትን ጸጸኒሑ ሕሹኽ እንዳበለ ከጽናንዓ ዝከኣሎ ገበረ። ዳዊት ንስቴላ እንታይ ከቢድ ፍጻሜ ጋጢምዋ ይኸውን ዝብል ሕቶን ኣብቲ ግዜ እቲ ከበርክተላ ዝኽእል ሓገዝን ንሓሳባቱ ገዚኦም ነበሩ። ስቴላ ድኻማ ሰኒፍዋ ክትንቀሳቐስ ኣብ ዘይትኽእለሉ ደረጃ ከም ዘላ ምስ ዝተውዓለ ቀሲሉ ብምትንሳእ
حزيلوا نابت زمصو منجدي أنفتو غيرو غعزو فلمه بسبورت زتأنكره دلدل سبنت زونن بمخانو نستيلا مسكام بزح كيهلخو ناب منبري بيت بصحه داويت ኣብቲ ንበይኑ ዝቕመጠሉ ኣዝዩ ገፊሕ ቀጽሪ ዘለዎ ጽቡቕ ቪላ ምስ በጽሐ ነታ ኣብ ዝባኑ ዓይና ዓሚታ ዝነበረት ስቴላ ተጠውዩ ተዓዘባ ከየተንስኣ ብህድኣት መፍትሕ ካብ ጅብኡ ውፅኡ ድማ ነታ ዓብ ማዕጾ ናይቲ ቐጽሪ ብምኽፋት ናብታ ማእከላይ ገፍሒ ዘለዋ ብኽራይ ዝነብራ ቤቱ ኣምርሐ ውሽጢ ምስ ኣተወ ድማ ብቐዳምነት ንስቴላ ኣብቲ ብዙሕ ገንዘብ ኣፍሲሱ ዝዓደጎ ምቾት ዝምጡ ዓራቱ ኣቐመጣ ነፍሳ ኣብ ልስሉስ መደቀሲ ምህላው ዝተረዳኣ ስቴላ የዒንታ ከፊታ ንዳዊት ጠመተቶ ካበርማዲኡ የኣኽላዩ ዝበሎ ክዳውንቲ መሪጹ ብምውፃእ ከይትስከፍን ነቲ ዝጠስጠሰ ክዳውንታ ክትቅይሮን ሓቢሩ ንሱ ንባዕሉ እውን ክቕየር ክዳውንቲ ሒዙ ናብ ሽቓቕ ኣምርሐ እኹል ግዜ ሂበያኤ ኣብ ዝበለሉ ማዕጾ ብቐስታ ኳሕኮሐ መልሲ ምስ ረኸበ ድማ ከፊቱ ኣተወ ንፋልማይ ግዚኡ እታ ዘለቕለቕ ዝበለ ክዳውንቱ ተኸዲና ኣብ ዓራት ኮፍ ኢላ ጸንሓቶ ስቴላ ቀያሕ ከም ፀሓይ ግርማኣ እውን ከም ድምቕቲ ወርሒ ምዃኑ ኣስተብሃለ ቆሪር ክትኾኒ ኢኺ እንግዚ ሽጎማኖ ተኸደኒዮሞ ክትማሙቕ ሻሃ ኸፍልሕ ዳዊት ሮጊድ መሸፈኒ ኣቕሪቡላ ኣንፈቱ ናብ ምንጭ ፀዓት ዝኾነት ጋዝ ገበረ ስቴላ የእሙረኣ ብዝተፈላለዩ ክትምልሶም ዓቕብ ዝኾኑ ሕቶታት ተመሊኦም ብምንባሮም ዝኾነ ቃል ክትዛረባ ኣይከኣለትን ኣብ ቅድሚኣ ትዕዘቦ ዝነበረት ካብ ሞት ዘድሓና ጎበዝ መልኣኽ እምበር ሰብ ኮይኑ ይስማዕ ኣይነበረን ቅድሚ ገለ ሰዓታት ኣብ ኣምላኻ ዝነበራ እምነታት ፊኣ ንገዛእ ርእሳ ጉባኤ ኣብ ዘይብሉ ፍርዲ ናይ ዘለዓለም መቕጻዕቲ በይና ትለያ እንተኾነ እቲ ፍርዲ ክውን ከይከውን ዝኽልክል ወዲ ሰብ ኣብ ደንደስ ሞት ክረኽባ ክትኣምኑ ይከኣለትን ነቲ ንነፍሳ ዝበየነቶ ይግባይ ዘይነበሮ ፍርዲ እናዘከረት ኣብ ከቢድ ናይ ምስትንታን ዓለም ጣሓለት ዳዊት እቲ ዝተፈደዮ ጥልመት በርቲዕዎ ንበረኻ ዘምርሖ ቃንዝኡ በቲ ነታ ኣብ ኣፍ ደገ ሞት ዝረኸባ ስቴላ ተተኪኡ ፍጹም ረሲዕዎ ነበረ ሻሂ እንዳፍልሐ ነቶም ናብቲ ኩነታት ዘምርሕዎ ፍጻሜታት ክዝክር ፈተነ እንተኾነ ግን ንጓል ሰብ ክሕግዝ የእጋሩ ከሰጉመን ካብ ዝጅመር ዘጋጠሞ ጥልመት ረሲዑ ሓገዝ ኣብ ምብርካት ተጊሁ ከም ዝነበረ ተረድኦ ብውሽጡ ድማ ነፍሲ ወከፍ ዘጋጥሙ ሽግራት ነናቶም ምኽንያት ኣለዎም በለ ኣፍታ ህሞት እቲኣ እቲ ካብ ኣፍቃሪቱ ክፈላለን ከሎ ዝስምዖ ዝነበረ ጓህ ዘይኮነስ ህይወት ሰብ ከድሕን ሓይሊ ብምርካቡ ክቋጻጽሮ ዘይከኣለ ሓጎስ ውሽጡ መሊኡ ፍሽኽታ ናብ ገጹ መለሰሉ ንቓንዝኡ ብቁልጡፍ ክፍውስ ዝኽእል መድሃኒት ምርካቡ ንኣምላኹ እንዳመስገነ ነታ ዘፍልሓ ሻሂ ሒዙ ናብ ስቴላ ተመልሰ ፈውሲ ቃንዝኡ ድማ እቲ ንዝተጸገሙ ዘበርከቶ ሓገዝ ምዃኑ ተረዲኡ ብምልእ ልቡ ንስቴላ ክሕግዝ ምስ ነፍሱ ጣልኣተወ